ኣርእስተ ዜና። ኣብ ውሱን ከባቢታት ዞባ ሰሜናዊ ቀይሕ ባሕሪ ሰጋሚ ኣንበጣ ተኸሲቱ። ኣብ ንኡስ ዞባ ሽዕብ ውሕጅ ኣብ ህይወትን ሰብን ሕርሻዊ ትሕተ ቅርጽን ጉድኣት ኣውሪዱ። ኣብ ደቡባውን ሰሜናውን ቀይሕ ባሕሪ ንጽጉማት ሓገዝ ተለጊሱ። ኣብ መንጎ ቱርክን ግሪኽን ተፈጢሩ ዘሎ ምትፍናን ናብ ጎነጽ ከየምርሕ ተሰጊኡ። ኣብ ኣፍጋኒስታን ብርቱዕ ዝናብ ብዘስዓቦ ሓደጋ ብውሕዱ ልዕሊ 70 ሰባት ሞይቶም ተባሂሉ። ዜና ብዝርዝር። ካብ ጎረባብቲ ሃገራት ኢትዮጵያን የመንን ዝሰገረ ጻዕቂ ዘይብሉ፣ ማለት ስሕው ሓድሽ ተርእዮ ዕስለ ሰጋሚ ኣንበጣ ምድረ በዳ ኣብ ውሱን ከባቢታት ዞባ ሰሜናዊ ቀይሕ ባሕሪ ተራእዩ። እዚ ብንኡስ ጉጅለታት ኣብ ንኡሳን ዞባታት ገላዕሎ፣ ፎሮ፣ ጊንዳዕ፣ ሽዕብ፣ ኣፍዓበትን ቃሮራን ተኸሲቱ ዘሎ ኣንበጣ ትጽቢት ዘይተገብረሉ ከም ዘይኮነ ዝሓበረ ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ፣ ኩሉ መዳያዊ ምድላዋት ተጻፊፉ ስለ ዝጸንሐ ግዳ፣ ምክትታል እናተገብረሉ መድሃኒት ብምስናስ ንምጥፍኡ ብምውሃድ ህዝቢ፣ ምምሕዳራት፣ ሓይልታት ምክልኻልን ሞያውያን ሕርሻን ለይትን ቀትርን ኣድማዒ ስራሓት የካይዱ ከም ዘለዉ ብተወሳኺ ተሓቢሩ። ኣብቲ ጨንፈር ሓላፊ ምክልኻል ቡቕሊ ኣቶ ተስፊት ገረዝጊሄር ንኤሪና ኣብ ዝሃቦ ሓበሬታ፣ እቲ ካብ 70 ክሳብ 80 ሄክታር ሸፊኑ ዘሎ ዕስለ ኣንበጣ ዛጊት በብጉጅለ ፋሕ ኢሉ ናብ ሰፊሕ ቦታታት ይጓዓዝ ብምህላዉ፣ ክራማት ባሕሪ ብምውድኡን ንምቁጽጻሩ ዕቱብ ጻዕሪ ይካየድ ብምህላዉን፣ ንሓረስቶት እቲ ዞባ ይኹን ንሓረስቶት ከበሳ ብዙሕ ዘሻቕል ከም ዘይኮነ ገሊጹ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ብወገኑ፣ ምስ ዘሎ ጥሉል ክራማት ሓረስቶት ዝሓሸ እቶት ክረኽቡ ኣድማዒ ዕዮ ኣብ ዘካይድሉ ዘለዉ እዋን ተኸሲቱ ዘሎ ኣንበጣ ንምጥፋእ፣ ምምሕዳርን ህዝብን ምስ ሞያውያን ሕርሻን ኣባላት ሓይልታት ምክልኻልን ብምዃን ይነጥፉ ከም ዘለዉ ሓቢሩ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ናብቲ ኣንበጣ ዝተራእየሉ ከባቢታት ብምኻድ ምስ ክኢላታት ሕርሻን ኣመሓደርቲ ንኡሳን ዞባታትን ኣብ ዘካየደቶ ርክብ፣ ነቲ ኣንበጣ ኣብ ቁጽጽር ንምውዓሉ ተወፋይነት ኩሉ ዜጋ ብሓፈሻ፣ ናይ ሓረስቶት ድማ ብፍላይ መሰረታዊ ከም ዝኾነ ኣዘኻኺራ። ሚኒስትሪ ሕርሻ ኣብ ጎረባብቲ ሃገራት ንዘሎ ስግኣት ተርእዮ ኣንበጣን ናብ ሃገርና ክሰግር ዘሎ ተኽእሎን ኣብ ግምት ብምእታው፣ ኣብ ዝተፈላለየ ከባቢታት ሃገርና ህዝቢ፣ ኣባላት ሓይልታት ምክልኻልን ሞያውያን ሕርሻን ዝተሳተፍዎ ስልጠናታት ክህብ ምጽንሑ ዝፍለጥ እዩ። ኣብ ትስፉው ደረጃ በጺሑ ዝርከብ ዘራእትን መጋሃጫን ካብ ባልዕ ንምክልኻል ሓረስቶትን ዝምልከቶም ኣካላትን ኮለላ እናወደቡ ዕቱብ ምክትታል ይገብሩ ከም ዘለዉ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ኣዘኻኺሩ። ንኤሪና ብዝሃቦ ሓበሬታ ኣቶ የማነ፣ ዝበዝሐ ዘራእቲ እኹል ዝናብ ስለ ዝረኸበ ኣብ ጽቡቕ ደረጃ ከም ዘሎ ብምግላጽ፣ ሓረስቶት ጎኒ ጎኒ እቲ ዘካይድዎ ዘለዉ ናይ ጻህያይ ንጥፈታት ምስ ክኢላታት ሕርሻን ኣባላት ሓይልታት ምክልኻልን እናተዋሃዱ ተርእዮ ባልዓት ንምክልኻል ጥቡቕ ምክትታል የካይዱ ከም ዘለዉ ኣብሪሁ። ኣብ እዋን ማሕረስ ብኮርፖሬሽን ጥሪትን ዘራእትን ዝተዋህበ ናይ ትራክተራት ኣገልግሎት ዝምስገን ምንባሩ ጠቒሱ ድማ፣ መሬት ሳላ ኣብ ግዜኡ ዝተሓርሰ ብምድንጓይ ክራማት ተሃስዩ ዝጸንሐ ዝራእቲ ከም ዘርከበ ገሊጹ ኣሎ። ሓላፊ ጨንፈር ሚኒስትሪ ሕርሻ ኣብ ንኡስ ዞባ ደቀምሓረ ኣቶ ኣለም መብራህቲ ብወገኑ፣ ብሓፈሻ ካብ ዝተዘርአ ኣስታት 11,000 ሄክታር እቲ 95 ሚእታዊት ኣእካል ምዃኑን ኣብ ደረጃ ምጽሃይን ጉስያን ከም ዝርከብን ኩነታት መጋሃጫን ጥሪትን ከኣ ኣብ ዝሓሸ ደረጃ ከም ዘሎ ሓቢሩ። ምሩጽ ዘርኢ ስርናይ ብሰፊሑ ንምትእትታው ብዝወጸ መደብ እውን ኣቲላን ሲድራን ዝዓይነቱ ምሩጽ ዘርኢ፣ ከምኡ እውን ኣብ ምድንፋዕ እቶት ዝሕግዝ 250 ኩንታል ዘመናዊ ድኹዕን 1,100 ሊትሮ ጸረ ጻህያይ መድሃኒትን ንሓረስቶት ከም ዝተዓደለ ኣብሪሁ። ዘይምህላው መደበር ፈልሲ ኣብቲ ንኡስ ዞባ ንንጥፈታት ምግራብ ዓቢ ዕንቅፋት ኮይኑ ከም ዘሎ ዝሓበረ ኣቶ ኣለም፣ ብፍላይ ውልቃውያን ገረብቲ ካብ መደበራት ፈልሲ ሰገነይትን ተራእምንን ከምጽኡ ስለ ዝግደዱ ኣተባባዒ ከም ዘይኮነ ገሊጹ። ኣብ ንኡስ ዞባ ደቀምሓረ ካብ መፋርቕ ወርሒ ሓምለ ጀሚሩ ልዕሊ 470 ሚሊ ሜተር ዝናብ ዝዓቐኑ ከም ዝተመዝገበ ሰነዳት ጨንፈር ሚኒስትሪ ሕርሻ የነጽሩ። ኣብ ንኡስ ዞባ ሽዕብ ካብ ከበሳ ብዝወረደ ውሕጅ ሩባ ላባ ልዕሊ ንቡር ብምምልኡ ወዲ 65 ዓመት ኣቦን ወዲ 19 ዓመት ተምሃራይን ከም ዝሞቱ ቤት ጽሕፈት ምምሕዳር እቲ ንኡስ ዞባ ኣፍሊጡ። ክልተ ኣግማል እውን ብውሕጅ ከም ዝተወስዳ እቲ ሓበሬታ ብተወሳኺ ነጺሩ። ብዘይካዚ ኣብ ዝሓለፈ እዋን ብጉልበት ሰብን ኣብዑርን ዝተጸገነ ዓግማት ቀንጻል፣ ጻውራ፣ ደብረትን ገድገድን ምስ መካፈልታቱ ከም ዝዓነወን ናይ ሕርሻ መሬት ከም ዝተደምሰሰን ክፍለጥ ተኻኢሉ ኣሎ። ብተመሳሳሊ ኣብ ምምሕዳር ከባቢ ገድገድ ውሕጅ ኣብ ሕርሻዊ ትሕተ ቅርጺ ዕንወት ከውርድ እንከሎ ሰፊሕ ግራውቲ ብሑጻ ከም ዝተደብየ እቲ ሓበሬታ ብተወሳኺ ኣፍሊጡ። ኣብ ዞባ ሰሜናዊ ቀይሕ ባሕሪ ክሃርም ዝቐነየ ብብርቱዕ ንፋስ ዝተሰነየ ዘይንቡር ዝናብ ብፍላይ ኣብ ደሴታትን ኣብ ገማግም ባሕሪ ዘለዋ ዓድታትን ከቢድ ዕንወት ከውርድ እንከሎ ካብ ከበሳታት ዝወርድ ዘሎ ብርቱዕ ወሓይዝ እውን ኣብ ጥሪት ንብረትን ትሕተ ቅርጺ ሕርሻን ጉድኣት የውርድ ከም ዘሎ ንምፍላጥ ተኻኢሉ ኣሎ። ኣብ ደቡባውን ሰሜናውን ቀይሕ ባሕሪ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ከምኡ እውን ትካል መፍረ ደርሁ ፋንሳል ንነበርቲ ምምሕዳር ከባቢ ለዓይተንን ጽጉማት ወገናት ሓገዝ ለጊሶም። በዚ መሰረት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ደቡባዊ ቀይሕ ባሕሪ ንጽጉማት ኣባላቱ ገንዘባዊ ደገፍ ገይሩ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ጊንዳዕ ዝርከብ ትካል መፍረ ደርሁ ፋንሳል ዋጋ 50,000 ናቕፋ ዝግመት ዝተፈላለየ ዓይነት መግብን ናውቲ ጽሬትን ንጽጉማት ስድራ ቤታት ለጊሱ ኣሎ። ብኻልእ ወገን ትካል መፍረ ደርሁ ፋንሳል ብ23 ነሃሰ ኣብ መስመር ነፋሲት ደቀምሓረ ኣብ መደባት ህንጻዊ ልምዓት ተዋፊሮም ንዘለዉ ኣባላት ሓይልታት ምክልኻል ኤርትራን ኣባላት ኩባንያ ህንጻ ሰገንን ናይ ምሳሕ እንግዶት ከም ዝገበረ ወኪል ኤሪና ካብቲ ቦታ ሓቢሩ። ብዘይካዚ ነበርቲ ምምሕዳር ከባቢ ለዓይተን ኣብ ከባቢኦም ንዝርከቡ ጽጉማት ወገናት 36 ኩንታል እኽሊ ሓገዝ ኣበርኪቶም። እዚ ድምፂ ሓፋሽ ኤርትራ እዩ። ብጉዳይ ባህርያዊ ጸጋታት ምብራቓዊ ማእከላይ ባሕሪ ኣብ መንጎ ቱርክን ግሪኽን ተፈጢሩ ዘሎ ምትፍናን ናብ ጎነጽ ከየምርሕ ዘስግእ ምዃኑ ተገሊጹ። እዚ ዝግለጽ ዘሎ ፕረዚደንት ቱርኪ ረሲፕ ጠይብ ኤርዶጋን ትማሊ ኣብ ዘስምዖ ቃል ሃገሩ ኣብ ጸሊም ባሕሪ፣ ኣብ ባሕሪ ኣጅያንን ማእከላይ ባሕርን ዘለዋ መሰል ንምሕላው ኣድላይ ዘበለ ስጉምቲ ከም እትወስድ ድሕሪ ምግላጹ እዩ። ፕረዚደንት ኤርዶጋን ኣብ መግለጺኡ ተጻረርቲ ወገናት ንልኡላውነትን ረብሓታትን ቱርኪ ዝጎሲ ዝኾነ ምንቅስቓስ ምስ ዘካይዱ ቱርኪ ዘየዳግም ክብል ዝገለጸ ተሪር ስጉምቲ ንምውሳድ ድሕር ከም ዘይትብል ኣጠንቂቑ። ኣብ ምብራቓዊ ሸነኽ ማእከላይ ባሕሪ ንዘሎ ጸጋታት ንምጉሕጓሕ ቱርኪ ኣብ ዳህሳስን ኩዕታን ባህርያዊ ጋዝ እትነጥፍ ዓባይ መርከብ ከም ዘዋፈረት ተፈሊጡ ኣሎ። ግሪኽን ኣብዚ ጉዳይ እዚ ኣብ ጎና ተሰሊፉ ዝርከብ ኤውሮጳዊ ሕብረትን ግና ቱርኪ ከተካይዶ ወጢና ዘላ ዕደና ምስ ዘይተቋርጽ ኣብ ልዕሊኣ ኣድላይ ስጉምቲ ከም ዝወስድ ከጠንቅቕ እንከሎ፣ ሓይልታት ባሕሪ ግሪኽን ፈረንሳን ድማ ኣብቲ ከባቢ ሓባራዊ ወተሃደራዊ ልምምድ ከም ዘካየዱ ተፈሊጡ ኣሎ። ቱርኪ ብወገና ክመጻ ንዝኽእል ተጻብኦ ንምምካት ዓቕሚ ከም ዘለዋ ንምርኣይ ኣብቲ ማያዊ ኣካል ተመሳሳሊ ወተሃደራዊ ልምምድ ምክያዳ ዝፍለጥ እዩ። በዚ ድማ ጉዳይ ባህርያዊ ጸጋታት ማእከላይ ባሕሪ ሓድሽ ኣህጉራዊ ጂኦፖለቲካን ረብሓን ዝጠንቁ መተፋነኒ ነጥቢ ኮይኑ ከም ዘሎ ተሓቢሩ። ኣብ ኣሜሪካ ክፍለ ሃገር ካሊፎርኒያ ተኸሲቱ ዘሎን ዛጊት ልዕሊ 27 ሚእታዊት ካብ ጠቕላላ ስፍሓት እታ ክፍለ ሃገር ዘቃጸለን ባርዕ መሮር ዘውረዶ ዕንወት ከም ዝዛየደ ተገሊጹ። በቲ ብበርቂ ከም ዝተላዕለ ዝተገልጸ ኣስታት 700 ሓደጋታት ባርዕ መሮር ልዕሊ 900 ኣባይትን ካልእ ትሕተ ቅርጽን ከም ዝዓነወ ክግለጽ እንከሎ፣ ልዕሊ 305,000 ኣባይቲ ድማ ሓደጋ ኣንጸላሊዎ ከም ዘሎ ሰብ መዚ ሲቪላዊ ድሕነት ገሊጾም። ምስዚ ካብ 17 ነሃሰ ተኸሲቱ ዘሎ ባርዕ መሮር ብዝተተሓሓዘ ሽዱሽተ ሰባት ከም ዝሞቱን ልዕሊ 40 ሰባት ከም ዝቖሰሉን ተፈሊጡ ኣሎ። ነቲ ባርዕ ኣብ ትሕቲ ምቁጽጻር ንምውዓል ልዕሊ 2,200 ኣባላት ኣሃዱታት መጥፋእቲ ሓዊ ተዋፊሮም ከም ዘለዉ ዝገለጹ ሰብ መዚ ካሊፎርኒያ፣ ኣብቲ ከባቢ ዝነፍስ ዘሎ ብርቱዕን ደረቕን ንፋስ ነቲ ጻዕሪ ከንቱ ገይርዎ ከም ዘሎ ገሊጾም። ምምሕዳር ክፍለ ሃገር ካሊፎርኒያ ካብ ልዕሊ 10 ክፍላተ ሃገር ኣሜሪካ ደገፍ ክግበረሉ ከም ዝጸውዐ ዝፍለጥ እዩ። ኣብ ኣፍጋኒስታን ኣብዚ ሳልስቲ እዚ ብዝወቕዐ ብርቱዕ ዝናብ ዘስዓቦ ሓደጋ ዕልቕልቕን ውሕጅን ብውሕዱ 72 ሰባት ሞይቶም ተባሂሉ። በቲ ኣብ ዞባ ፓርዋን ዘጋጠመ ባህርያዊ ሓደጋ ልዕሊ 90 ካልኦት ኣካላዊ ጉድኣት ከም ዝወረዶም ዝገለጹ ሰብ መዚ እታ ሃገር፣ ብዓሰርተታት ዝቑጸሩ ደሃዮም ዝጠፍአ ሰባት ብምህላዎም ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ። ብዘይካዚ በቲ ሓደጋ ልዕሊ 300 ኣባይትን ካልእ ትሕቲ ቅርጽን ብምዕናው ኣማኢት ስድራ ቤታት ብዘይ መጽለሊ ከም ዝተረፉ ዝሓበሩ ጸብጻባት፣ ነቲ ዞባ ምስ ካልእ ክፋል እታ ሃገር ዘራኽብ ቀንዲ መስመር መጓዓዝያ ተዓጽዩ ከም ዘሎ ገሊጾም። ፕረዚደንት ኣፍጋኒስታን ኣሽራፍ ቃኒ ኣብ ዘውጽኦ መግለጺ፣ ግዳያት ንምሕጋዝ ዝግበር ዘሎ ስርሓት ክቀላጠፍ ብምጽዋዕ፣ ናይ መሰረታዊ ጠለባት ህይወት ደገፍ ክወሃብ ኣዚዙ ኣሎ። ኣብ ሰሜናውን ምብራቓውን ኣፍጋኒስታን ኣብ ግዜ ክራማት ብዝኽሰት ብርቱዕ ዝናብን ንሱ ዘስዕቦ ሓደጋታትን ህይወት ኣማኢት ሰባት ከም ዝጠፍእ ጸብጻባት ይሕብሩ። ኣብ መጀመርታ ናይዚ ሒዝናዮ ዘለና ወርሒ ነሃሰ፣ ኣብ ምብራቓዊ ኣፍጋኒስታን ኣብ እትርከብ ዞባ ናንጋህራን ብዘጋጠመ ሓደጋ ውሕጅ ህጻናት ዝርከብዎም 16 ሰባት ብሓደጋታት ዝናብ ከም ዝሞቱ ጸብጻባት ይሕብሩ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ውሱን ከባቢታት ዞባ ሰሜናዊ ቀይሕ ባሕሪ ሳጋሚ ኣንበጣ ተኸሲቱ። ኣብ ንኡስ ዞባ ደቀምሓረ ሕርሻታት ካብ ባልዕ ንምክልኻል ዕቱብ ምክትታል ይግበር ኣሎ። ኣብ ንኡስ ዞባ ሽዕብ ውሕጅ ኣብ ህይወት ሰብን ሕርሻዊ ትሕተ ቅርጽን ጉድኣት ኣውሪዱ። ኣብ ደቡባውን ሰሜናውን ቀይሕ ባሕሪ ንጽጉማት ሓገዝ ተለጊሱ። ኣብ መንጎ ቱርክን ግሪኽን ተፈጢሩ ዘሎ ምትፍናን ናብ ጎነጽ ከየምርሕ ተሰጊኡ። ኣብ ካሊፎርኒያ፣ ሕቡራት መንግስታት ኣሜሪካ፣ ተኸሲቱ ዘሎ ባርዕ መሮር ዘውረዶ ንዋታውን ኣከባቢያውን ዕንወት እናዛየደ ከም ዝመጸ ተገሊጹ። ኣብ ኣፍጋኒስታን ብርቱዕ ዝናብ ብዘስዓቦ ሓደጋ ብውሕዱ ልዕሊ 70 ሰባት ሞይቶም ተባሂሉ። ዜና በዚ ይፍጸም።